ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትህልዉ ካብ ልቢ ትምኒትና እዩ። ንሎማዓንቲ ድማ ሓንቲ ኣዝያ ፍልይቲ ኣርእስቲ ሒዘ መፅየ ኣለኹ። ተስፋ ይገብር ክትፈትውዋ። ኣነ እውን ብጣዕሚ ደስ ኢሉኒ ኣሎ ክሰምዕ። ብዛዕባ እታ ኣርእስቲ ብዙሕ ግዜ ተዘራሪብናላ ንፈልጥ እንዲና። ሎሚ ኸኣ እስከ ምሳኹም ኮይነ ኣነ ኸኣ ክሰምዓ ደልየ ስለ ዘለኹ፣ እታ ኣርእስቲ ናይታ ፍልይቲ ዝበልኩኹም ከኣኒ ብዛዕባ ስነ ጥበብ እያ ክትከውን። ጆርጅ፣ ብዛዕባ ስነ ጥበብ ኢና ክነዕልል ሎማዓንቲ። ያ። ብዙሕ ግዜ ሲ ብዙሕ ደርፍታት ኣይትሰምዕን ኢኻ፣ ኣይንሰምዕን፣ ኣብ ገዛ ንውልዕና። ግን ደርፊ ክትወልዕ እንከለኻ ግን ነዊሕ ኢኻ ትሰምዖ። ያ። ትደጋግሞ፣ 10 ግዜ ትደጋግሞ፣ ምናልባት 100 ግዜ እውን ሰሚዕካያ ትኸውን ኢኻ ይብል ኣነ ማለት ብናተይ ገምጋም። ያ። ሓደ ሓደ ግዜ ከጥፍኦ እውን ይደሊ እየ፣ እንታይ እዩ ኮይኑ ገለ ኢለ ምሽ ኣሎ። ያ። ወይ ደራፋይ ክትከውን ገለ ኣብ ሙዚቃ ኣቲኻ ነይርካ ዲኻ? ኣሎ፣ ስቲል ኣሎ፣ ያ። ያ። ሕጂስ ብጣዕሚ ይግረም እየ ብዛዕባኡ። እስከ ቁሩብ ዲተል ኣቲኻ ብዛዕባ እቲ ስነ ጥበብ ዕለና፣ ቀደም ዝነበረ ሕጂ ኸ እንታይ ኣሎ? ያ፣ ያ፣ ያ። ብመጀመርያ ኣነ እውን ሰላም ኣብዚ ቻነል ይብለኩም። ትርሓስ ኩሉ ግዜ ኣብ ክልቴና ዘጋጥመና ኣርእስታት ምስ ተኸታተልትና እውን ይጠቕሞም ኢለ እያ ተቕርበልኩም። ስለዚ ኩሉ ግዜ ቢግ ኣፕላውስ የድልያ እዩ፣ ደገፍ የድልያ እዩ። የቐንየልና ግዜኹም ሂብኩም ከማን ነዚ ዕላል ናትና ትሰምዑ ዘለኹም። ናይ ሎሚ ኣርእስቲ ኣነ እውን ደስ ዝብለና ኣርእስቲ እዩ። ኣብ ስነ ጥበብ ናይ ዓድና ተገዳስነት ኣለኒ፣ ሰሚዐ እውን ብዙሕ ግዜ እኳ ይብል እየ፣ ግን ወይ ካብ መም ዝመፅእ ሓድሽ ይኸይድ እየ ይብለክን እየ፣ ግን ዝሰምዖ ግዜስ ኣለኒ። ልዕሊ ኩሉ ከዓ ብፍላይ ኣብ ገለ ገለ ስነ ጥበበኛታት ሕልፍ ዝበለ ፍቕርን ተገዳስነትን ሓልዮትን ኣለኒ ማለት እዩ። ብመሰረቱ ሓደ ስነ ጥበባዊ ክብሪ ዝወሃቦ ወይ ስርሓቱ ኣዝዩ ፍሉይ ዝኸውን ቀዳማይ ነቲ እዋኑ፣ ኣብቲ እዋኑ ዘሎ ፀገማት ኣጉሊሑ ነቲ ህዝቢ ክእምን ወይ ከዓ ንህዝቢ ካብ ህውተታ ናብ መኣዝን ከትሕዞ ከሎ እሱ እዩ እቲ ፍሉይ ስነ ጥበብ ዝበሃል ብናተይ ርድኢት። ከምኡ ዓይነት ስነ ጥበብ እየ ድማ ኣነ ዝያዳ ዝሰምዕ ማለት እዩ። ስለዚ ኣብ ህይወተይ ብዙሓት ስነ ጥበበኛታት እንድየ ዘድንቕ። ብፍሉይ እዞም ስነ ጥበበኛታት ሕጂ ዝገልጸልኪ ግን ኣብ ህይወተይ ፍሉይ ክንደይ እዮም? ኣርባዕተ እዮም እዚኦም። ኣርባዕተን ዝተረፉን እየ ዝብል ብዙሕ ግዜ። እዞም ኣርባዕተ እዚኣቶም ግን ኣብ ታሪኽ፣ ኣብ ናይ ስነ ጥበብ ምስትምቓር ናተይ ዓቢ ተራ ዘለዎም እዮም። ናተይ ጥራይ ዘይኮነስ ብዙሕ ህዝቢ እውን ደገፍ ኣለዎም። ያ። ቀዳማይ ካብኣቶም የማነ ገብረሚካኤል ባርያ እዩ። ባርያ ኩሉ ሰብ ብስራሓቱ ፍሉይ ስምዒት እዩ ዘለዎ፣ ፍሉይ ኣድናቖትን ክብርን ድማ ኣለዎ ብዕሊ ማለት እዩ። ኣነ ብናተይ ትንተና ክሪኦ ከለኹ ስለምንታይ ናይ ባርያ ስራሓት ወይ ንባርያ ብክንድዚ ዝኣክል ክብሪ ንህቦ እንተኢልና፣ ኣብቲ ዝነበሮ ግዜ ንዝነበረ ፀገማት እቲ ህዝቢ ብኡ ተሓሊኹ ንኸይተርፍ ስለ ዝፅዕር ዝነበረ። ኩሉ ስራሓቱ ተሪኢኻዮ ኣብ ስደት እዩ ነይሩ የማነ ባርያ። ያ። ስለዚ ከምዚ ንሕና ሕጂ ዘለናዮ ማለት እዩ። ኣብቲ ስደት ሰብ ብስደት ተሓላሊኹ ዓዱ ከይርስዕ ብዙሕ እዩ ዘነቓቕሖም ነይሩ። ዋላ ጥዒምካ እንተሎ ሎሚ፣ ዋላ ገለ ረኺብካ እንተለኻ፣ እዚ ግን ኣይቦታኻን ይብሎ ነይሩ ነቲ ሰብ። ከምኡ ዓይነት ምዝኽኻር ከድልዮ እዩ እቲ ህዝቢ። የድልዮ እዩ፣ ኣነ ግን። ምኽንያቱ ውሑድ ህዝቢ፣ ህዝቢ ኤርትራ፣ ስለዚ ብዙሕ ኩሉ ግዜ እቲ ህዝቢ ብሓደ ክኸውን ክኽእል ኣለዎ። ካልኣይ ድማ እቲ ምፍልላይ ኣብ ግዜ ባርያ እውን ፍሉይ ምፍልላይ ናይቲ ዜጋታት ነይሩ እዩ። ስለዚ ነዚ ምፍልላይ እዚ እውን ኩሉ ግዜ እዩ ዝቃለሰሉ ነይሩ ብስነ ጥበባዊ ስርሓቱ። ኣይተፈላለ፣ እንተተፈላሊኻ መፍቶ ጸላኢ ኢኻ ክትከውን ይብሎ ነይሩ እቲ ህዝቢ። ብመንጽር ናይ ባርያን ካልኦት ከምኡ ዓይነት ስርሓትን ሰባት ካብ ደገ ንገድሊ ይኸዱ ነይሮም። ብርቱዕ ዝኾነ ገድሊ ኣብኡ ክኸዱ እውን ይመርጹ ነይሮም። ምኽንያቱ ኩሉ ግዜ ኣበይ ምዃኑ እቲ ኣገዳስነት ናይ ህይወት ይነግርዎ ነይሮም። ተስፋ ሂብዎ ነይሮም እቲ ህዝቢ። ምኽንያቱ ሽዑ ዝነበረ ግዜ እውን ተስፋ ዘቑርጽ ካብ ናይ ሎሚ ዝገደደ እዩ ነይሩ። ስለዚ እቲ ስርሓቶም ነቲ እዋን እቲ ንሰብ ሞራል ንኽገብር፣ ንቕድሚት ንኽጥምት፣ ጸገማቱ ገዲፉ ሓድነት ንኽገብር ስለ ዘዘኻኽር እዩ ክብሪ ዝህቦ ንባርያ ማለት እዩ። That's why ባርያ ንዓዲ ክኣቱ ከሎ ፍሉይ ኣቀባብላ ተገይሩሉ፣ ሕማቕ ኣጋጣሚ ኮይኑ ኣብ ዝሞተሉ ግዜ እውን ፍሉይ ዝኾነ ክብሪ ተዋሂብዎ። ክሳብ ሕጂ ድማ እቲ ክብሪ ክጎድል ኣይረኣናዮን። ያ፣ ይስማዕ እዩ እቲ ነገራቱ ኩሉ። ያ። ዘይስማዕ፣ ብጣዕሚ እዩ ዝስማዕ እቲ ናቱ እንታይ ዝበሃል። የስ። ሙዚቃታት ገለ ኩሉ። ያ፣ እቲ ካልኣይ ስነ ጥበባዊ ኣነ ዘድንቖ፣ ካልኦት እውን ዘድንቕዎ ኣብርሃም ኣፈወርቂ እዩ። ኣብርሃም ኣፈወርቂ ሕጂ ናይ ባርያ ናይ በይኑ ዓይነት ክእለት ክህልዎ ከሎ ናይ ኣብርሃም ኣፈወርቂ ብፍላይ ልቢ መንእሰያት ዝሰልብ እዩ። ብዙሕ ግዜ ፍቕሪ ንመንእሰያት ዋላ ንዓበይቲ እውን ኣገዳሲ ነገር እንድዩ፣ ግን ብዛዕባ ፍቕሪ ዝድረፍ ደርፊ ቁጽሪ የብሉ። እቲ ዝያዳ ዝሽየጥ ደርፊ ናይ ፍቕሪ እዩ መብዛሕትኡ ግዜ፣ ወይ ኣፍቂረኪ ወይ ጠሊምክኒ ማለት እዩ። ኣብርሃም ኣፈወርቂ ፍልይ ዘብሎ ንፍቕሪ ውሽጢ ኣትዩ ብጥልቀት እዩ ዝመራመረላ። ሱዳናውያን ገለገለ ኣለዉ ኣዕሩኽተይ ዝሰምዕዎም ይብሉኒ፣ ናይ ሱዳን ደርፊ ኣብ ውሽጢ እዩ ዝኣቱ ንፍቕሪ። ምኽንያቱ እቲ ዝበለጸ ስነ ጥበባዊ ስርሓት ካበይ ዝመጽእ? ካብ ውሽጢ ልቢ። ሰባትሲ ብዛዕባ ምረት ናይ ፍቕሪ ክዛረቡ እንተኾይኖም ብርቱዕ መሪር ክሓልፉ ክኽእሉ ኣለዎም። እዚ ኣብ ሆሊውድ ብዙሕ ግዜ ዝረአ ማለት እዩ። ወይ ደስታ ናይ ፍቕሪ ክዛረብ ተኾይኑ ሰብሲ ራይት ኣብ ፍቕሪሲ ጽቡቕ ዝኾነ ደስታ ተሰሚዕዎ ክኸውን ኣለዎ። እዚ እንተዘይኮይኑ እቲ ስነ ጥበብ ምሉእነት የብሉን። ላይክ ሪሊ ዲፕ ክኸውን ኣለዎ። ኣብርሃም ኣፈወርቂ ሕጂ ዲፕ ኣትዩ እዩ ነቲ ፍቕሪ ዝገልጾ። ልዕሊ ኩሉ ድማ ንኣብርሃም ኣፈወርቂ ብዛዕባ ተስፋ ዝሃበና፣ ክንዱ ኣብ ተስፋ ዝደረፈ ንተስፋ ዝገለጻ የለን። ኤርትራውያን ከኣ ኩሉ ግዜ ጉዕዞና ጉዕዞ ስደት ስለ ዝህልዎ ተስፋ ኩሉ ግዜ እዩ ዘድልየና። That's why ናይ ኣብርሃም ደርፊ ነፍሲ ወከፍ ሰብ ምስ ጉዕዞ ህይወቱ ይዋሰብ እዩ። ንዓይ እኮ ንዓይ ደሪፍዋ እዚኣ፣ ንዓይ ገይሩለይ እዩ ዝብል ሰብ ኩሉ፣ ኣብ ፍቕሪ ይኹን ኣብ ተስፋ። ልዕሊኡ ከዓ ናይ ኣብርሃም ኣፈወርቂ ፍልይ ዘብሎ ደርፊ ክእለት ድማ ብዛዕባ ኣተሓሳስባ ሓንቲ ደርፊ ኣላቶ። I think ኣብርሃም ኣፈወርቂ ኣዝዩ ለባምን ኣዝዩ ምሁርን ከም ዝነበረ ካብኡ ይርድኣኒ ማለት እዩ። ኣፍሪቃ ሲ ብዙሕ ጸጋታት ኣለዋ፣ ኩሉ ሃብቲ ኣለዋ፣ ግን ድኽነት ኣይገደፋን። ስለምንታይ እንተኢልና መብዛሕትኦም ክኢላታት ዝሰማምዕሉ ናይ ኣተሓሳስባ ጸገም እዩ። ስለዚ ኣብርሃምስ እንታይ ኢሉና? ኣተሓሳስባና እንድሕር ለዊጥናዮ፣ እንድሕር የዕቢናዮ፣ ህይወትና ሽዑ ይክዕረ፣ ድኽነትና ሽዑ ይከብቅዕ። ስለዚ እዚ ዓብዪ ፊሎዞፊካል ዓብዪ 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 ትርጉም ዘለዎ ስራሕ እዩ እዚ። That's why ካብቲ ክብሪ ሳክት ኣይኮነ ዝወሃቦ። ስነ ጥበብ ድማ ሰብ ዘድንቖ ኣዝዩ ነቲ መድረኹ ዝገልጽ ንቕድሚት ንኽትከይድ ዝሕግዘካ ዝኸውን። ሳልሳይ እቲ ብህይወት ዘሎ ዓቢ ሌጀንድ ናትና ድማ ኣብራር ዑስማን እዩ። ኣብራር ዑስማን እውን ብፍቕራዊ ስርሓቱ ልቢ ብዙሓት ዝሰለበ፣ ኣነ መንእሰይ ከለኹ ሻማበል ትብል ካሴት ወፂኣ ነይራ። ሰብ ከምኡ ፅላለ ርኢና ኣይንፈልጥን ኢና። ነፍሲ ወከፍ ሰብ እዩ እቲ ደርፍታቱ በቃ ተደጋጊሙ ሃለው ትብል ነይራ። ብዙሕ ነይርዎ፣ ብዙሕ ናይ ፍቕሪ ደርፍታቱ ኣዝዩ ፍሉይ ናይ ኣብራር ዑስማን። ዋላ ኣብቲ ካልእ ሓድነት ዝዘርፎ እንተሪኢኻዮ እውን ኣዝዩ ፍሉይነት ዘለዎ። ኣብዚ ቀረባ ሓንቲ ደርፊ ኣውፂኡ ነይሩ። I think ብዛዕባ ጉዕዞ ናይ ኤርትራውያን እያ ትገልጽ። እሳ እያ ከማን ኣብዚ ቀረባ ተደጋጋሚ እየ ዝሰምዓ ኣነ። ሪሊ ሪሊ ዲፕ እያ ትእትወካ እታ ደርፊ። ብዙሕ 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 ሊቅነት ዝወረዳ እያ። እቲ ዘገርም ነዚ ከምዚ ዓይነት ደርፊ እውን ብዙሕ ኣይንሪኦን ኢና እምበር እታ ደርፊ ሲ እታ ኣርእስቲ ረሲዐያ ኣለኹ። ዘገርም እዩ፣ ዘገርም ኢና። Oh my goodness፣ እዚኣ ፍልይቲ ስነ ጥበባዊት ስርሓት እያ። ኩሉ እቲ ኣብኡ ዘሎ ኣፕሊፍቲንግ መሰጅ፣ እቲ ክሊፕ ገይሮሞ ዘለዉ ኤርትራውያን ካብ ሽግር ሓፍ ኢሎም ነቲ ጸገም ሰጊርና ንቕድሚት ክንጥምት ነቶም ጩራ ናይ ዓወት ዘርእዩና ሰባት ንዖም እዮም ኣጉሊሖም ዘርእዩና ዘለዉ። ስለዚ it's amazing። Thank you። በዚ ኣጋጣሚ ነዚኣ ንእሽተይ ስርሓትና ተርእይዋ ብህይወት ስለ ዘላ ኣብራር ብጣዕሚ ከነመስግኖ እየ ዝደሊ። ካልኣይ ድማ ናይ ኣብራር ፍሉይ ዘብሎ እቲ ኣብ ስነ ጥበብ ዘርእዮ ካራክተር እቲ ደርፍታቱ ኣብቲ ሪል ላይፍ ኣነ እኳ ብቐረባ ኣይፈልጦን እየ፣ ግን ኣብዚ ኢንተርቪው ዝገብሮ ዝዛረቦስ ሓደ ዓይነት ዳርጋ እቲ ደርፊ ሲ ጀንዊን ካብ ልቢ ዝወፅእ ምዃኑስ የርእየካ ማለት እዩ። ስለዚ ኩሉ ግዜ ጀንዊን ዝኾነ ስርሓት ድማ ዓቢ ክብሪ ኣለዎ ኣብቲ ሕብረተሰብ ማለት ሕብረተሰብ እውን ይፈልጥ እዩ፣ የስተማቕሮ እዩ ነዚ። ኣብዚ ቀረባ ኣብ ስዊዘርላንድ መፂሉ ኣብ ዝነበረ ናይ ኣርቲስትስ ሓደ ኦርጋናይዜሽን ኣብ ዝገበረሉ ብዙሓት ከዋኽብቲ ርኢና፣ ከምኡ ተኣኪቦም እውን ርኢና ኣይንፈልጥን ኢና። ኣብዚ ቀረባ ኣትሊስት ኣነ ሪአ ኣይፈልጥን እየ። ብጣዕሚ ዘገርም እዩ ነይሩ። ኣብቲ ኣብራር ኣብ ስቴጅ ምስ መፀ ዝተረኣየ ታሕጓስን ምፅላልን ፍልይ ዝበለ እዩ ነይሩ። እዚ ድማ ክሳብ ክንደይ ክብሪ ከም ዘለዎ ሰብ እዚ ብስርሓቱ ኣዝዩ ሰብ ከም ዘድንቖ በዚ ንርኢ ማለት እዩ። እቲ ራብዓይ ካብኣቶም እቲ ሌጀንድ ንዓይ ብናተይ ኣተሓሳስባ ወይ ናተይ መቐረት ፍሉይ ናይ ስነ ጥበብ ክእለት እኳ የብለይን፣ ግን በቲ ናተይ ፊሊንግ ማለት እዩ ዮሃንስ ትካቦ እዩ። ዮሃንስ ትካቦ ብዙሕ ስነ ጥበባዊ ስርሓት ሰሪሑ ኣይብልን እየ፣ ግን እቲ ዝሰርሖ ርግፀኛ እየ ልዕሊ ማንም እዩ ዝስማዕ። ምክንያቱ ሓደ በቃቕ ኣይኮነን። በቃቕ ማለት ገለገለ ደርፍታት 26 ቃላት እየን ተደጋጊመን ምስ ሜሎዲ ተሓዊሰን ደርፊ ትኸውን ማለት እዩ። ናይ በዓል ወዲ ትካቦ ክትሪኦ ከለኻ ሓንቲ ደርፊ ናቱ ሲ ክሳብ ክንደይ ሜሎዲ ክሳብ ክንደይ ግጥሚ እዩ ዘፍስሰላ። ኣነሲ ይብል እየ ንገሊኦም እኳ ካሴት ሕትም ኢሉ ምሃቦም እየ ዝብል። ባዕሉ እዩ ዝሰርሖ? I think so። ክሳብ ክንዲ ውሽጢ ኣይፈልጥን እየ፣ ግን ወዲ ትካቦ ባዕሉ ከም ዝሰርሖ ትሪኦ ኢኻ እቲ ደርፍታት ኣመፃፅኣ እውን። ከምኡ ዓይነት ደርፊ እውን ዳርጋ የብልናን ኣብ ኤርትራ። ኣዝዩ ኣዝዩ ረቂቕ ብዝሒ ኣዝዩ ፍሉይ ቃላት ከዓ ኖርማል ከማን ክትጥቀመሉ ዘይትኽእል ቃላት ፍልይ ዝበለ ፊሎዞፊ ኣገይን ዘመን ዝብል ደርፊ እንተሪኢኻዮ ላይክ ነቲ ሪያሊቲ ናይቲ ህዝቢ ሲ ከም ገለ ገይሩ እዩ ዘውፅኦ። ኩሉ ግዜ እዩ ከዓ ህያው እቲ ደርፊ ናቱ። Every time. It doesn't matter ኣበይ መድረኽ ሪኢኻዮ። ቅድሚ 20 ዓመት ዝሰምዖ ደርፊ ነይርዎ። ቅድሚ 10 ዓመት ዝሰማዕኩዎ ኣለኒ። ኣገይን ኣብ ውሽጢ 20 ዓመት ናይ ጆርኒ ናተይ ሲ መንእሰይ ካብ ዝኾንኩሉ the same feeling ኣለኒ ኣብቲ ደርፍታቱ። ኦልዌይስ ገለ ካብ ተደጋጋሚ ሰሚዐ ዘይፀግቦ ስራሓት እዩ። It's amazing። ሕጂ በዚ ኣጋጣሚ ዮሃንስ ትካቦ እውን እንተ ግዜ ረኺቡ ርእይዋ። Thank you very much። ብዙሕ ሰብ ብናትካ ስራሕ ከም ዝፅሎን ተስፋ ከም ዝገብርን ሞራል ከም ዝገብርን ዝገብር ሓደ ፍሉይ ክኢላ ናትና እዩ። እዚኣቶም እዮም እቶም ኣርባዕተ ሌጀንድስ ንዓይ ማለት እዩ። ካልኦት እውን ኣለዉ፣ ግን ብፍሉይ ብስራሓቶም ዘድንቖም ኣነ ብዙሕ ግዜ እውን ዝሰማዕክዎ ስነ ጥበባዊ ስራሓት ተሎ ናይዚኦም ኣርባዕተ ስነ ጥበባውያን እዩ ክብል እኽእል ኣነ። ነዊሕ መልሲ ሂበኪ፣ ግን ሪሊ ካብ ልበይ ዝወፅእ መልሲ ስለ ዝኾነ እዩ። ብጣዕሚ ኣነ እውን ተመሲጠ ክሰምዓካ ፀኒሐ። ምሻሎ ውሽጥኻ ይመላለሰካ እዩ ነገራት። ብጣዕሚ ብሽመይ ብሽም ተዓዘብቲ ናይ ቻነል ካብ ልበይ ከመስግነካ ፈቱ። ድሕሪት መሊስካኒ ንዓይ ኣብርሃም ብፍላይ ምስ በልካ፣ ኣብርሃም ሲ ውሽጠይ ሲ ብጣዕሚ ሕማቕ ስማዕ ፀኒሑ፣ ንብዓት እውን መፂኒ ብእውነት። ምሻሎ ኣብርሃም ሲ ክዝክሮ እንከለኹ ናይ ኣብርሃም ቀቅድሚ ምማቱ ኣብ ኣስመራ ርእዮ ነይረ። ብኣካል ሲ ርእዮ ይፈልጥን እየ፣ ሽዑ እዩ መፂኡ። ንመጀመርያ ግዜ ብኣካል ምስ ረኣኽዎ ብጣዕሚ እየ ሰንቢደ፣ በቃ ጠጠው ኢለ እየ ኣፋንየዮ ስጋብ ዝኸይድ። ምስ ሞተስ ኩሉ ግዜ ስቲል ናብ ክሳብ ሕጂ እቲ ስእሊ እቲ ዝረኣየኒ ኩሉ ግዜ በቃ ኣብ ዓይነይ ይመፃኒ እቲ ዝነበሮ፣ ዋላ ክዳውንቲ እየ ዝዝክሮ። ኣብቲ ማንኪና እዩ ሒዙ ነይሩ። ኩሉ ነገር እዩ ድመፃኒ። ብሓቂ እግዚኣብሔር ንዕኡን ንባርያን እግዚኣብሔር ኣብ የማናይ ኢዱ የንብርኩም። ኩሉ ግዜ ኣብ ገነት ክትነብሩ እውን ተስፋና እዩ። ነቶም ዘለዉ ከዓ ዕድመን ጥዕናን ሂቡ እንታይ ዝበሃል ክገብሩና። ሕጂ ኸ ናይ ሎሚ ስነ ጥበብ ከ ብናትካ ኣረኣእያ እስከ ከመይ ኣሎ እስከ ንገረና። ኦኬ፣ ናይ ሎሚ ስነ ጥበብ ፍሉይ ስራሓት እውን ኣሎ። ሎሚ እውን ሓቂ ሓይሽ ኣብ ናይ ሎሚ ግን ብዙሕ ነቐፌታት እውን ትሰምዕ ኢኻ። ቀዳማይ ምስትምቓር ናይ ስነ ጥበብ ተቐይሩ ኮይኑ ይስምዓኒ። ሎሚ ቀዳማይ ሰብ ደርፊ ወይ ስነ ጥበባዊ ስራሓት ክሰምዕ ዘይኮነስ ክርኢ እዩ ዝደሊ። ስለዚ እቲ ኣብኡ ኢኻ ትርእዮ ውሑድ ቃላት ኣሜዚንግ ስራሕ ናይ ቪድዮ ግን ይስራሕ ኣሎ። ቀደም ኣብ ምስማዕ ነርና፣ ሎሚ ኣብ ምርኣይ ኢና ማለት እዩ። ዋላ ቀደም እውን እቲ ምስማዕ እውን እኮ ነይሩ፣ ምርኣይ እውን ነይሩ ክኸውን እዩ። ግን እቲ ስራሕ ሲ ሓደ ሓደ ግዜ ተዓሚትካ ክትሰምዖ ዘብህግ እዩ። ሓደ ስነ ጥበባዊ ስራሕ ብናተይ ርድኢት ፍሉይ እንድሕሪ ኮይኑ ተዓሚትካ ክትሰምዖ ዝገብረካ እዩ። You don't need to see። ካብ ልብኻ ኢኻ ክትሰምዖ ዘለካ። ስለዚ ኣብ ስእሊ ጥራይ ክትርኢ ዝገድደካ እንድሕሪ ኮይኑ then you know at least ስነ ጥበብ፣ yes፣ እቲ ጀነሬሽን እውን ተቐይሩ እዩ። ስለዚ ምስ ግዜ ምኻድ እውን ኣገዳሲ እዩ። ሕጂ እቲ ስነ ጥበብ ብዝሒ ስነ ጥበብ እውን ኣሎ። ኣዝዩ በዚሑ። ቀደምሲ ሓደ ደራፋይስ ቅልጥፍ ኢሉ ኣይምለስን ነይሩ። ከይዱ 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 እዩ ዝመፅእ። ናይ ሎሚ መድረክ ናይ ስነ ጥበብ እውን ብዙሕ ፀገማት ኣለዎ። ኩሉ ግዜ ሕማቓት ገለገለ እዩ ዝብሎም ሰብ እምበር ብዙሕ ፀገም እውን ኣሎ። እቲ ቀደምሲ ካሴት ኣውፂኻ ይሽየጥ እውን ነይሩ እዩ፣ ሰብ ይገዝእ ነይሩ እዩ። ሎሚ እቲ ዩቱብ ነቲ ሙዚቃ እውን ሃስይዎ እዩ። ብፍላይ ስነ ጥበብ ናይ ዓድና ዓቢ ዓቢ ሃስያ ወሪድዎ ኣሎ። ስለዚ እቶም ስነ ጥበባውያን ምትብባዕ የድልዮም እዩ ፅቡቕ ስራሕ ንክሰርሑ። ግን ሓደ ዓቢ ዲስኮኔክት ኣበይ ኣሎ ወይ ከዓ ጉድለት ኣበይ ይርኣ ኣነ መሲልኪ? እቶም ኣርባዕተ ዝበልኩኺ ሌጀንድስ እንታይ እዮም ዝገብሩ? ነቲ ዘሎ መድረኽ ጠሚቶም ህዝቢ ሲ ንቕድሚት ንኽጥምት፣ ሞራል ንኽገብር፣ በቲ ዘሎ መሓለኻታት ንኸይእሰር እሞ ንቕድሚት ንኽጥምት እዮም ዝሕግዝዎ። ናይ ሎሚ ስነ ጥበብ ግን ብዙሕ ግዜ ክትሪኦ ከለኻ ነቲ ዘሎ ፀገማት የጉልሕዎ። እንታይ ማለት እዩ? ህዝብና ሲ ኣብ ምህውታት ኣሎ ሕጂ፣ ኣብ ክዳን ዶ ሾው ዶ ገለመለ። እቲ ስነ ጥበብ ከ መሊሱ ናብኡ ከም ዝኣቱ ይገብሮ ኣሎ ኮይኑ ይስምዓኒ። ምክንያቱ ነፍሲ ወከፍ ዝወፀ ደርፊ ሓድሽ ነገር እቲ ህዝቢ መሊሱ ናብኡ ከም ዝህውትት። ነፍሲ ወከፍ ስነ ጥበባዊ ብዙሕ ፎሎወር እዩ ዘለዎ፣ ብዙሕ ፅልዋ ድማ ኣለዎ። ስለዚ ነቲ ህዝቢ መሊሱ ኣብቲ ዓዘቕቲ ከም ዝኣቱ ይገብሮ ኣሎ። ስለዚ ገለ ነገር ክገብር ኣለዎ ነቲ ህዝቢ ሞራሉ ሓፍ ዘብል። ሞራልና ፀገም ኣለና። ብዛዕባ እዚ ዘለና ፀገም ከም ናይ ሎሚ ፀገም ከማን ተራእዩ ይፈልጥን እዩ። ግን ብዛዕባ እዚ ፀገም እዚ እውን ኣዝዩ ብሱል ስራሕ ኣይተሰርሐን ኣሎ። እዚ ኩሉ ሰሃራታት፣ እዚ ኩሉ ገልጠምጠም፣ እዚ ኩሉ ሽግር፣ ክንደይ ሮማንቲክ ስቶሪስ ኣለዉ፣ እዚ እውን ኣይተዳህሰሰን ኣሎ። ሕጅስ ኩሉ ግዜ እቲ ስነ ጥበብ ነቲ ዘሎ ግዜ ክብርብሮ ክኽእል ኣለዎ። ነቲ ሰብ ከዓ መኣዝን ከትሕዞ ኣለዎ። ኣብ ስነ ጥበባውያን ዘለና ክብሪ እሱ እኮ እዩ። መኣዝን ስለ ዘትሕዙኻ እቲ ህዝቢ ፋሕፋሕ ክብል ከሎ የማእዝንዎ። እዚ ስራሕ እዚ ድማ እቲ ነባሪ ስራሕ ዝበሃል። ክንደይ ስራሓት ኣሎ ምፅእ ኢሉ ብጌር ጠፍእ። ኣብቲ ግዜኡ ስታር ኦፍ ስታር ኮይኑ ይፀንሕ፣ ድሕሪኡ ግን ርሳዕ። ዋይ ትርጉም ኣይነበሮን ስራሕ። ገለገለ ስራሕ ግን ኩሉ ግዜ the same ክብሪ ኣለዎ፣ ሓደ ዓይነት ክብሪ ኣለዎ። ስለዚ እቲ ስነ ጥበብ ኣብኡ ክርኢ ኣሎ። የስ፣ ዕዳጋ ከዓ ተቐያይሩ ኣሎ። ሎሚ ዕዳጋ ተቐያይሩ ኣሎ። ኣብ ሸው ዝኣምን ሕብረተሰብ ነቶም ስነ ጥበባውያን እኮ ንዖም ኢና ክንፀርፍ ዝቐለልና። ከምኡ ክኸውን ዝገብሮም ዘለና ግን ንሕና ኢና እኮ። ነፍሲ ወከፍና ኢና። እንድሕሪ ሸው ዘለዋ ቪድዮ ጥራይ ንርኢ ኮይንና እንታይ ንብሎም ኣለና? ከምኡ ግበር ኢና ንብሎም ዘለና። ንሳቶም እኳ ነቲ ሰብ ከሐጉሱ እዮም ዝፅዕሩ። ንሰብ ከዓ በቲ ዝደልዮ ኢኻ ተሐጉሶ። ሕጂ እቲ ከምዚ ማሕበር እንተለዎም ግን ንሳቶም እውን ንሓድሕዶም ከማእዝኑ ይኽእሉ እምበር ብዕዳጋ ጥራይ ተኸይድካ ዕዳጋ ከውድቐካ እውን ይኽእል እዩ። ነቲ ሞራል ናይቲ ሕብረተሰብ ከጥፍኦ ይኽእል እዩ። ምክንያቱ ዕዳጋ ዝደልዮ ሕሕማቑ ፀፀይቁ ገለ ክኸውን ይኽእል እዩ። ከምኡ ጥራይ እንድሕር ድሕሪኡ ከይድካ እቲ ሕብረተሰብ ኣብ መወዳእታ ኣዝዩ ይህሰ። ስለዚ ነቶም ስነ ጥበባውያን ጥራይ ብሌም ምግባር ዘይኮነ ንሕና እውን ሓላፍነት ክንወስድ ኣለና። ነቲ ፅቡቕ ስራሓት ከነድንቖን ሼር ክንገብሮን ኣለና። ነቲ ሕማቕ ጥራይ ዘይኮነ ነቲ ፅቡቕ ስራሓት እንድሕር ኣድኒቕናዮን እንድሕሪ ወዲስናዮምን ካልኦት ድማ ከምኡ ክገብሩ እዮም። ምክንያቱ እቲ ዕዳጋ እውን ናይ ኣነ ንስኽን ኢና ሼር ንገብሮ። ስለዚ እቲ ዘሎ ኩነታት ስቕ ኢልካ ኣብ ፀርፍን ዘለፋን ዘይኮነሲ ንሕና እውን በቲ ኣጠቓቕማና ንሰምዖ ሙዚቃ ጌርና ፅቡቕ ሙዚቃ ከም ዝፈሪ ክንገብር ሓይሊ ኣለና ኣብ ዘመን እዚ ብፍላይ ይብል ኣነ ማለት እዩ። ቴንክ ዩ፣ ብጣዕሚ የቐንየለይ፣ ካብ ልቢ እየ ደመስግነካ። እምበኣር ተኸታተልትና ሎማዓንቲ ብዘቕረብናልኩም ብዛዕባ ስነ ጥበብ ዓጊብኩም ክትኮኑ ተስፋ ንገብር። ናትኩም ርእይቶ፣ ሃናፂ ርእይቶታትን ናትኩም ኣብ ታሕቲ ኮመንት ክፅበየኩም እየ። ፕሊስ ኣይትረስዕዋ ኢኹም እታ ኮመንትኹም። ሎማዓንቲ ኣብዚኣ ወዲእና ኣለና። ቻው። ቻው።